እግዚአብሔር ይባርኩም ከፈሉ حراي ጾም ክባሃል ከሎ በመሰረቱ ሰብ ሐሲቡ እንተ ጾምና ጽቦዩ ኢሉ ዝጀመሮ ነገሩን አይኮን እንደገርመኩ ጾም እግዚአብሔር ባዕሉ ድሰርኦ ነገር አብ መጽሐፍ ቅዱስና ለመጀመሪያ ጊዜ ናይ ጾም ነገር ንረክብ አብ ዘፍጥረት ምዕራፍ 14 ጾም እንኳን ተዘይተባለ በጉሁድ ማለት እዩ ንአብርሃም ጊልያኡ ዝኾነ ንርብቃ ከምጻ ንይስሐቅ ሰበይቲ ክደልየሉ መስከደ ናብ ቤት አብርሃም ናብ ዘመድ አብርሃም ዳር ያብት ገዛ አትዩ ትዝክሩ ይኹም ለሚኑ ምሕረት ሓቲቱ ገለ ምልክቱን ሓቲቱ ትምልክት ኩሉ ረኺቡ ርብቃ ድማ ከምት ዝበሎ ሁሉ ጌራትሉ ዳህራይና ቤት አቦአ ሂዛቶ ኸይዳ ናብ ቤት አቦአ ምስዓተወ ዳህራይ እንታይ ሎሞ መስለኩም መብል ቀሪቦም ብላ ኢሎም ሱግን ሓደ ነገር ይልዎ ጉዳዬ ከይነገርኩስ አይበልእኔ አይሰትኔ ይሉ determined ኮይኑ ይመጽዩ ናይ አብርሃም አሳይመንት ከገብራ መታንሲ ብልእ ደልየ ካብ ቤት አብርሃም አይመጻኹና አቡ ዳብል እንዩ እዛ ሰበይቲ ክትኮኖ ንርብቃ ወስዱ ይመጽዩ ስለዚ ሰበይቱ ከዛ ዝወስድ ከዛ ንይሳ ናይ አብርሃም ድማ ተልእኾ ሓደራ ከዛ ዝፍጽምሲ አይበልእን አይሰትን sometimes you know ገለ ነገር እግዚአብሔር አብ ህይወትና ከገብር ንገለ ነገር ክንከይድ መታንሲ ከምዛ አይነት ዲተርሚኔሽን ሲ ተሐትት ነገር አለው ዲተርሚንድ ክንከውን ይገባና ነገር ሲ ሕድክ ተብሎ አይበልእን አይሰትን በዘን ጊዜያሲ በቃ ገጽ እግዚአብሔር ክደሌ ብጾሎት ትደፍኦ ብጾም ትውስኸሉ ድግየት ነገራት አለው ካል አይ ጊዜ ንረኽቦ ድጾመ ሰብ ወይ ድማ ክጽወም ከሎ አብዚያ በጉህዶ ይዝነግረና ሙሴ ነርባዓ ማዓልታት ማዓልትን ለይትን ይብሎ ኢንፋክት መለኮታዊ ደሆነ ጾሚው ጻዊት ቀሪቡሉን ሙሴ ማንንም ካለ ድገብሮ አይመስለንን ምክንያቱ በዘይ ምግብ ጥራ ይኮናን ለይትን ማዓልትን ሙሴ 40 ማዓልታት ደህለፈ ሙሴ በዘይ ዝስተይውን እዩ በዘይ ማይውን እዩ 40 ማዓልትን ለይትን ደህለፈውን ማንንም ሪኮመንድ አይገብርኔ ሰብሲ ደህለ 37 ሰዓታሲ በዘይ ማይ ከኸውን አይመከርም ሙሴ ግን 40 ማዓልቲ 40 ለይቲ بزي مغبي بزي ماي صيمو صليو ابلاعلو خيدو ኢንፋክት 40 ማዓልት መኻኑር ድቆጽሩ ዝነበሩ ታሕት ዝነበሩ እንበር ሙሴ ሲቆጥሮን አይነበረን ድቆጽሩ ወተም ታሕት ዘለው እዩ እሱ አብ ክብር እግዚአብሔር አትዩ ስለዝነበረ 40 ይግበር 30 ይግበር ገለስ ድፈልጦም አይነበረ ቶም አብ ታሕት ዝነበሩ የም ቆጥሮም ስለዚ ዝንረከብ አምላክ ግና ግበሩ ኢሉ ከሰርቅ ከሎን መጀመሪያ ጊዜ ንረኽቦ አብ ዘሌዋውያን ምዕራፍ 16 ካፍቅድ 29 ክሳብ 31 ናብ ዘሎ ማዓልት ምትራቅ ድበሃል ዮም ኪፖር ድብልዎ እስራኤላውያን በሓደ አብ አመት ሓደ ማዓልቲ ን24 ሰዓታት ከይበልኡን ከይሰተዩን አብ ቅድም እግዚአብሔር ገዛ እርሶም ቀጽዮም አዋሪዶምሲ ድጽልዩሉን ድጾሙሉ ገጽ እግዚአብሔር ዝደልዩሉ ማዓልት ሰሪኡላ በዛ ማዓልት እዚያ እትሊቀ ካህን ናብ ቅድስተ ቅዱሳን አትዩ ምትራቅ ነት ህዝብ ዝገብር በዛ ማዓልት እዚያ ምንም እንቅስቃሴ የለን ኢንፋክት አምላክ ሂ ሶ ማች ሲሪየስ በዛ ነገር እዚ በዛ ማዓልት እዚያ ሁሉ ሰባብ ገገዙ ሓዲው ኮፍ ይበል አይበልእኒው አይሰትኒው ምንም ነገር አይገብርኒው ደለ ነገር ንዝገበረ ካብቱ ህዝቡ ይንጸል ክሳዕ ክንዱሲ ከቢድ ክሳዕ ክንዱ ሲሪየስ ዝኾነ ትእዛዝ ይህብዎም ስለዚህ ዛ ማዓልት እዚያ መጀመሪያ ጊዜ አብ ህዝብ እስራኤል ሲ ተሰሪዓ ብጾም እግዚአብሔር ደደልዩሉ ገዛ እርሶም ዘትሕትሉ ማዓልት ኮይና ማለት ጾም ናይ ብሉይ ኪዳን ነገር ጥራ አይኮነን ጾም አብ ሐድሽ ኪዳኑን ዘሎይ ናይ ዮሐንስ መጥምቅ ደቀ መዛሙርቲ ጾሙ ነይሮ ዳህራይ ንጎይታውን መጽዮም ሐቲቶም ደቀ መዛሙርትና ኢየሱስ ይጾሙለው ደቀ መዛሙርትኻ ግና አይጾሙ ምንም እንታይ ይሎሞ ወይታ ከመልሰሎም ከሎ እትመርዓዊ እንከሎ እቶም የሮክት መርዓዊ ሲምጽዋም አይድልዮም እትመርዓዊ ግን ዝወሰደሉ ጊዜ ከመጽዩ ስለዚህ ንሁሉ ጊዜ አይጾሙ እንዳይኮነ ተመልሲ ተመርዓዊ ዝወሰደሉ ጊዜ ሹኹ ጾምዮም ስለዚህ ተመርዓዊ ጃማ አኸልና የለን ሳና የለን ከመጽዩ ክንጽቤ ንጽቤና በከም ቤተ ክርስቲያን ግን እጂ ጻውም ማለት
ጎይታና ኢየሱስ ክርስቶስ ባዕሉን 40 መዓልታት ጸይሙ ቅድምና በአገልግሎት ምእታው ክልተ አበይት ነገራት እዮም ኣብ ህይወት ጎይታና ኢየሱስ ክርስቶስ ዝኾኑ መንፈስ ቅዱስ መጽዩ ነ40 መዓልት ድማ ጸይሙ 40 መዓልቲ ነቲ እናጾመን ሰይጣን ሲኢሩ ምስመጸ ድማ ነገር ተለዋዊጡ ሲኢሩ ወዝመጸ ኣብ ላዕሊ ስለዝኾነ ኣብ ታሕቲ ምስመጸሲ ንሱ በቃ ምስ ወረደ አጋንንት ክግለጹ ነገራት ድማ ኸውን ጀሚሩ ስለዚህ ጎይታና ኢየሱስ ክርስቶስ ባዕሉ 40 መዓልት ጸይሙ ቤተ ክርስቲያኑ ነዚ ና ኢየሱስ ክርስቶስ ኤግዛምፕል ሲኢባቶ ግብረ ሐዋርያት ምዕራፍ 13 ከም ንረኽቦ ሓደ ናይ ቤተ ክርስቲያን አገልግሎት ናይ ወንጌል አገልግሎት ሽፍት ድገበረ ንቅድሚት ድወሰደ ፍጻሜ ኮይኑ ኣብ አንጾኪያ መማህራንን ነቢያትን ይብለና ተአኪቦም ሲጾሙ ነይረው እና ጾሙ እና ጸለዩን ከለው ድምጽ መጽዩ መንፈስ ቅዱስ ንበርናባስን ንጳውሎስን ነታ አነ ዝደልዮ እዮ ፍለይውለይ ኢልዎ ዝድምጽ ዝመጽዩ ዳሕራይ ድማ እንተንቢብኩሞ እና ጾሙ ድምጽ ሰምዮ ከፋንዎም ከለውን ድማ ጸይሞም ይዶም አንቢሮም ሰደዱዎም ይብለና ስለዚህ ቤተ ክርስቲያኑን ሲንታይ ጌራቱያ ቀጽላቱያ ስለዚህ ናይ ብሉይ ኪዳን ነገር ጥራይ አይኮነን ኣብ ሐድሽ ኪዳኑን ዘሎ ይጾ ለዚህ እንታይ ኢላማ ኻተልኩም ንሎ መዓልቲ ኣብዘን ቅድሜና ዘሎ 21 መዓልታት ከምዛ አብርሃም ድገብረ አንቶ ይዝብለና ዝነበረ ውስናት ዳይኮንና መጽና ንጸውም ንጸልይሲ ናይ ነፍስ ወከፍና ኸውን መታ ኢንከሬጅ ከገብረኩም ዚያታ ዓላማ ነፍስ ወከፍናስ በሐደ ሐቢርና ገጽ እግዚአብሔር ክንደሊ ክንጸውም ኣብዝኾነ አይነት መቼም ውግ ገለክ ስለፍ ከለኻ ኩሉ ክዋጋ ደለዎ ክዋጋ ዘለዎ ከግድ አካስ ይብሉን ሐቀ ስለዚህ ኩላትናሲ ክንስለፍ ይግባአና አወትናውን በኡመጠን እናበዝሐ ምርኮናውን በኡመጠን እናበዝሐ ኩላትናውን ናጣሐስና ክንከይድ ቶይብሎም ነረ መቼም ኣብ ዘመን እጂ ምክንያታት ክነብዝሕ ማአቲና ንመንፈሳዊ ነገር ንአገልግሎት ንገለሲ ንእሽተይ አተአክል ካቡ ንግንጓደል ንክንተርፍሲ ንእሽተይ ሰበብ ያተደል እጂ እቲ አስባባት እቲ ምክንያታት ገለ ከሙ እንደአከብናሲ ተመንፈሳዊነት ከይና ሓድጎ ሰሐለፈ እጂ 3 መዓልቲ ጾም ጸሎት ወጪና አሕሊፍ በገለ ናይ ስራሕ ምክንያት ተተሪፍኩም ጸገም ይብሉ እንደሓንታይ ሞግበር ግን ካቡ ወጻይ ኣብ ገዛኹም ኮፊልኩም ተኾይንኩም ይሕሊፍኩም ማሲ you missed something ቶም ዝነበርና ጽቡቅ ዝኾነ ክንገልጸልኩም ዘይንኽእል ተሞክሮስ ተመኪርና ሐቂደ መንፈሳዊነት ድማ ተለማመዶ ነገር እዩ ማለት ክግለጹን እኮ አይከአልን ኣብ ነፍስና ዝኾነ ኣብ መንፈስና ዝተፈጸመ ነገር ቃላቱን ይብሉ ተላመዶ ኤክስፒሪየንስ ተገብሮ ከመይነሩ ተልኩምና በሐንት ቃል ጽቡቅ ኢልና ክንዛዝማ ንኽእልና ግን ድኾነ ነገር ግን አለ ስለዚህ ተተሞክሮ ኤክስፒሪየንስ ትምጥሐስ ትበረኸት ናይ ኩላትና ኸውን መታንሲ I encourage all of you ኩላትናስ ኣብ ቅድም እግዚአብሔር ክንከውን ገጹ ክንደሊ ክንጸውም ንአምላክ ክንደልዮ ናይ ኩላትና ኸውን ስለ ዝመጻኹም ድውሰኻሎ ዱ ይውሰኽዋ ስልጣን በጎይታና ኢየሱስ ክርስቶስ ተዋሂቡና ስልጣን ከምዝ ከባይብል አይወርድ ገለ ግን ሓደ ጊዜ ጅና አብነት ኣብዚ መንገድ ገለ ነገር ተተፈጽሙ ፖሊስ ይጽዋ እትድመጽ ፖሊስ ነትጌጋ ገሩ ዝበሎ ወይ ደማ ወንጀል ፈጽሙ ይገለን ዝበሎ ሲከቀጾ ካስሮ ስልጣን አለው በብዙሃት ጉዳይ ዝተፈጸመን ተኾይኑ እግርግር እንተበዚሁ ሓደ ፖሊስ አይኮን እንደመጽ ብዙሃት ፖሊስ ይመጹ ስልጣን አይኮን እንደወስኽ ዘሎ ሓደውን ገብሮ ነይሩ እጅግን ብዙሃት ይልዩ ብዙሃት እንተመጻና ብዙህነ ሰጉግ ሓደ ንሽህ ክልተ ድማና 10,000 ስለዚህ ብዙሃት ሓቢርና ገጹ እንተደለና በብዙህ ድማ ንማረኽ በብዙህ ድማ ንሰጉግ በብዙህ ድማ ንስዕሮ ነገርሲ ክህልወናዩ ክብረና አምላኽና ይኹን ስለዚህ ናይ ኩላትኩም ምምጻእ አገዳሲ ጽቡቅ ነገር ስለዚህ ናይ ሎም ማልቲ መልእኽተይ just simply to encourage you ኩላትና ንመጽእ ገጽ እግዚአብሔር ክንደሊ ምስተወደ ጽቡቅ ስብከት ተበልኩምኒ አይኮነንታ ውጽኢታዊት ኮይና ዝብላ ውጽኢታዊት ኮይና ድብላ አነ
ኣብዘን መዓልታት እዚአን እናመጻኹም ክትጽልዩን ተሪእኩም ውጽኢታዊት ክብርና ኣምላኽና ይኹን ብተግባርሲ ክረአ ደለዎ እዩ ማለት እዩ ስለዚህ ኣይንከሬጁን ነፍስ ወከፍኩም ሲ ክትበጹ ናይ ውስናት ኣይኮነ ናይ ገለሰባት ኣይኮነ ናይ ኩላትን እዩ ብጾም ብጸሎት ገጽ እግዚአብሔር ምድላይ ቀስ እንዳበልኩም ሸተት ድበልኩም ካብቲ ናይ ጸሎት ነገር ድወጻኹም እዚኣ ከም ሓደ መቀይሮ ትኹነልኩም ንኡ ካብቲ ናይ ህብረት ጸሎት ድርሓቅኩም ንኡ ገጽ እግዚአብሔር ንድላ ሓቢርና ምንመለስ መሰዊኢና نحدث كم كهنات أبزرها مسوي نرغب نتأنلو نمسجن نتأفتف نبلاب تمسوي زي أبي ربارة كبرنا أملاخنا يخون كبرنا أملاخنا يخون بقار نمنتا إنا نتسوم زبل هذا 4 حموش تزغونا نتبتات بحد شيرو كنرينا مو هاي ما بيرنا دار قوي توسيرنا كنزازمينا كلتف إلى كأرباني قداماي نمنتا إنا نتسوم جزء رسنا أبقدم እግዚአብሔር كنتحت متى جزء رسنا أبقدم እግዚአብሔር تأنتو يزبلكم زليواويان 16 اسرانت شأتن كساب 30 حدن جزء رسخا أتحت يعتبر صوم قدسا كبل كله أبقدم እግዚአብሔር كون كبل كلوس جزء رسنا انتاي نمغباريو نكنتحت to humble ourselves بقى نعمل سي تدليني ينو بجزء رسيسي أي كألني سلازي دليل كله الناس أبكر مجزيابير جزء رسنا نتحتلو أملاخ أيكونن نجزء رسنا دتحتلنا نفسنا بقى لنا إنا نبزنا أتوا كله سبسي بقى بصقلات سي جزء رسون تيجبريته يفتش يمرمر كابت خالي جزء زنبرة قيان لوطن أكيدانسي لوط زلوا وجيروسي or these days نعملك عندي سيء زين قد أجزي أبير زدليل إيلوس كذا أرسون تيجبر سب يتحد داويد نجارات كما تأخلو يتسوم مغانو عم بيبنى لنا ودو مسحامة شو حتى ما قلت تسيمول نجارات كما تأخلو متوام تبقيو فاكت السون أبزمنا ندا قدلي دخيل نايك أدم أمنتي كلك قطمهم كلش ما أتوي كأتوي بلوخ كتسومي مالتي إذا قد دايزي آسي እግዚአብሔር ክልውጣ እግዚአብሔር ከቀየረ እግዚአብሔር ገለ ነገር ከገበርሲ ገዛይሲ ከአጽይ ይብሉ ማለት ነው ስለዚህ ዳዊት ሕማም መስመጻ ጸይሙ አብቀድም እግዚአብሔር እሱን ጽቡቅ ነገሩ ክብለኩም ይለይ ምክንያቱ ነገር ዝልውጥ ኩነታትና ዝቀይር አምላክ ስለዘሎና ጉዳይ ምስገጠመና ገለ ነገር ምስኮናስ እትመፍትሑ ክንገብሮ ዝግባአና ናይ መጀመሪያ ነገርሲ ምጽዋም ምጽላይ ገጽ እግዚአብሔር ምድላይ እሱ ስለዚህ ክብርና አምላክና ይሁን ዳዊት ግን እሱ ጥራይ ደማ ይኮነ አብይወቱ ጸሎት ጾም ናይ ኩል ጊዜ ህይወት ይኸውን ድግቡ ዳዊት ኩል ጊዜ አብይወቱ ዘሎ ነገር ዝፍጽሞ ዝገብሮ ነገር ልምምድ ከም ዘለዎ ትሪእዎሲ ታይሉ መስለኩም መዝሙር 35 ቁጥር 10 አነስ እንተ ሐመሙ ከል ተኸደንኩ ነፍሰይ ብጾም ቀጻኹዋ ረሰይ አድኒነ ጸልኹ ነፍሰይ ብጾም ታይ ገበርኩዋ ቀጻኹዋ ጾምኩ ጸልኹ ይብለን ስለዚህ ንጸውም ገዛ እርስና በቀድም እግዚአብሔር እንታይ ንገብር ነትሕት ቀጻ ገዛ እርስና ክብርና አምላክ ዳይኹ ወይታና ኢየሱስ ክርስቶስ አማቴዎስ ምዕራፍ 6 ሰለስተ ናይ ክርስቲያን ማዓልታዊ ወይ ደማ ኩል ጊዜ ክንገብሮ ዝግባአና ህይወት ናይ ክርስቲያን ልምምድ ናይ ክርስቲያን ከነግረና ከሎ ክትጽልዩ ከለኹም ክትጾሙን ከለኹም ክትምጽውት ድማን ከለኻ ይሉና እጂ እንተ ጸይምኩም አይኮነን ድብል when you fast if አይኮነት ስለዚህ ኮንዲሽናል አይኮነን ደስታ ይሉካ ተጸውም አይኮነን ትገድፎ ዳይኮነስ ማአሲዩ ዘይፈለጥን በር ተጸውም ይኻዩ when ክትጾሙ ከለኹም ከም ዝግበሩ ይሉ ክትምጽውቱ ከለኹም ክትጽልዩ ከለኹም እዚሲ ላይፍ ዩ ኩል ጊዜ ከኸው እንደለው ነገር ስለዚህ ተቀዳመይት ነገር ገዛ እርስና በቀድም እግዚአብሔር አትሂትና ለትምድራዊ ነገር አጊትናስ ነአምላክ ንደልየሉ ነገር ካልአይ ምስአ አተሐይዝና ግሪ አድደሊ ንስጋ
ንሰቅለሉ ሓደ መንገዲ መጽሐፍ ቅዱስ ክነግረና ከሎ ኣብ ሓድሽ ኪዳንሲ ኣጋንንቲ ይግሰጽ ስጋ ግና ይስቀል ንስጋስ ኣይትግስጾን ኢኻ በመግሳጽ ኣይከይድን እዩ ስጋ ትሰቅሎ ኢኻ እቲ ትሰቅለሉ ዲሲፕሊን ትገብረሉ ትቀጽዓሉ ሓደ መንገዲሲ ጾም ትጸው ስጋ ድሌታቱ የምጽ ኢንስታንት ደሆነ ግራቲፊኬሽን ይዝደል እንታይ ትብሎ ግን ኖ ተቀጾ ሓደ ሰብ እንታይ ኢሉ መስለኩ ስጋ ኢሉዎ ጽቡቅ አገልጋሊ ኢሉ ግን ድማ ተረብል ደሆነ ማስተር እዩ ከገዝእ እሱን ተጀሚሩ ምግዛእ ክፉ ገዛኢ መንፈስ እና ገዛእ ግን ስጋ እንድሕር ተገዚኡ ግን ጽቡቅ ዝኾነ አገልጋሊ ይደኸው ስጋ አቦቱ መጽዩ እንዳገልገለ ኸይድ መታንሲ ብጾም ኢና ሓደ እንታይ ንገብሮ መስለኩም ኣብቲ መስመሩ ኣብቲ ልክኡ ንእቱ ናይ ምግቢ ጉዳይ ቀሊል ነገር ጌርኩም ኣይትወሰዱ ካብ ኤደን ገነቱን ብምግቢው ሰብ ወጽዩ ንኢየሱስን ናይ መጀመርያ ፈተና ዘምጻሉሲ ነዚ እምነዚ እንጀራ ግበሮ ኢሉ ሰብ እንጀራ ጥራይ ነብርኒ ካብ አፍ አምላኽ ብዝወጽእ ቃል እምበር ስለዚህ እዛ ቃል እዚኣ ሓደ ትሙከረሉ ሓደ ባይታስ እዚ ትቀጽዓ ነፍስኻ ኩሉ ሓነነነን እንዳበለካ ከሎ ናይ ምግቢ ድሌትን ገለን እናመጸን ከሎ ኖ ትብላ ንስጋ ትሰቅሎ ኣይትበልዕን ኢኻ ድሌትኪ ሕጂ ኣይትወሃብን ኢኻ ሕጂ ሰብ እንጀራ ጥራይ ነብርኒ ካብ አፍ አምላኽ ብዝወጽእ ቃል እምበር ስለዚህ ቃል ኢኻ ትምገብ ትብላ ተእትዋ ኣብትልካ ማለት እዩ ክብረና አምላኽና ይኹን አንተ ይብሎም ነይራ ኤግዛምፕል ከበኩ ስጋ ከመይ ገይሩ ነት መንፈሳዊ ነገር ከም ዝጻረሮ ነት ሓደ ግን ድማ ከዶኽዚ ብዙሕ ከም ዝደፍዓፋካ ከመይ ገይሩ ድማ እንዳገዝዓካ ሐመድ እንዳነስነሰልካ ዳሕራይ ተደብንካ ክትነብር መንፈሳዊነትካሲ ናደኸመ ኸይድ ከመይ ከም ዘብል ሎሚ ጂ ቸርች ኢልኩም ካብዚኣ ድማ ምናልባት ውጽእ ኢልኩም ምብጻሕ ይልወኩም ኣብ ዝኾነ ሓት ከይድኩም አቡ ምናልባት የእልልኩም ተጻዊትኩም ዘሚርኩም ገለ ቃል አምላኽ ሼር ገይርኩም ገዛኹም አሉ ምናልባት ኩል ጊዜ ንባብ ናይ መጽሐፍ ቅዱስኩም ምሸት ተኸው ገዛኹም ስአተኹም ቅዱስ ቃሉ ከተንበቡ ከም ትልማድኩም ክፍት ገለ ክትብሉ ምስትደልዩ ስጋ ከምዚ ይብለካ ሎሚ እኮ ቸርች ኻኢልካ ክዝምር ቃል አምላኽ ክትሰምዕ ኣብ እንዳኽስቶ ገዛውን አቡን ጸሊኹም ይኹም ተዘሚሩ እዩ ቃል አምላኹን ተነጊሩ እዩ يعرف انه لك يعرف زبلك سغا ግን تجي موفي ግን رأي ይብለካ ንሙቪ ደኺምካ ይብለካን ንዝኾነ ስጋዊ ነገር ንኽትገብርሲ አለካ ትኽእሊኻ ኪድ ይድብለካ ነቲ መንፈሳዊ ነገር ንኽትገብር ግን ብዙ ሰበብ እንዳምጻእ ካቡ ግን ክታርፈከደል ንስጋ ኣብትልክ ቦቱ ተእትወሉ ሓደ መንገድሲ ጾም ደድሌታቱ ከምጽ ከሎ ነው ነብዘይ ንኢዳ ኣብታ መስመርኪ ኣብታ ነገር ከንታይ ግበሪ እተው ክብረና አምላኽና ይኹን አረ ክብረና አምላኽና ይኹን ቀዳማይ ቆሮንጦስ ምዕራፍ 9:27 የሐድሽ ኪዳን ጥቅሱ ያሕዋተይ ይዝበሉ ንኻልኦት እናሰበኩኝ ንርእሰይ ድርቡይ ምእንተ ከይከውን ንስጋይ የሰቂዮ ነግዞን አለሁ ኢንፋክት ጳውሎስ ከም ሓደ አትሌት ዲሲፕሊን ድገብሮሲ ንስጉ ኮሙኤ ድገብሮ እዩ አትሌት ሪኦም አለኹም እጂ ኦሎምፒክ ገለ ኢሊትስ ድኾኑ አትሌት እዮም ኣብ ኦሎምፒክ ገለ ድሳተፉ ሁሉ ሰባይ ይሳተፉ ውሕዳት እዮም ካብ ንእስነቶም እዮም ድስልጠኑ እዚኦም ኣብ ኦሎምፒክ ገለ ድሳተፉ ሰባት አጽኒኡም አንቢብኩም ተኾንኩም ካብ ንእስነቶም ጀሚሮም ፓተርን አለው ንግሆ ድትስኡሉ ሰዓት አለው ማይኹን ፀሐይኹን ሎሚ ጽቡቕ ይሰማዓዮ አይሰማዓዮ ብዘይገድስ ኣብታ ኦሎምፒክ ክሳተፍ ክእወት እንደሕር ኮይኑሲ ክትንስአለ በታ ሰዓትቲ አይትንስ بزايكونا عينت منجد تنسيوس يغيد يجبر دم دتا روتين يفتسم هذا ما باولوس مبارسي كم هذا غوياي كم هذا أتليتيو نجزء رسوسي نسجا يلا مدا نابلغ متصلص يسكيا يجزء دم تاي مالته قريو أبو ينترب لك كم يجر كاتوم تخلو سمر دم ما تحيو لك مودا تهيبلون قرص أبيلك يسوى ميكبرنا أملاخنا يخون
ገጽ እግዚአብሔር ይድልኝ ስለዚህ ጳውሎስ ንስጋይ የሰቂዮን የግዝኦን አለሁ ነግዛሉ መንገድ ሐደስ ጾም ክንቅጽል ካብ እግዚአብሔር ምርሂት ድማ ንክንቀበልና ንጸው እጂ ምርሂት ክንቀበል ክብል ከለኹ መቼም እዚ ባላንስ ግበሩልኝ ኩላና ደቅ እግዚአብሔርና ደቅ አምላኽና አባጊውና ድምጹ ድማ ክንሰምዕ ሲ እዚ መሰል ውልድነትና ተዋሂቡና እሱ አቦናይ ክዛረበና አባጊይ ድምጽ ይሰምዓ ይሉናል ስለዚህ ጾምና አይኮናን ድምጹን ንሰምዕ ኩል ጊዜና ንሰምዕ ግን ጾም እንታይ ይሕግዘካ ካብቲ ካልእ ድምጽታት ወጪኻሲ አጸብቅካ ድምጽ እግዚአብሔር ክትሰምዕ ከተላልዮ ክሊርሊ ናቱ ነገር ክትቀበልሲ ይሕግዘካ ሓደ ጊዜ ኣብ ሓደ ጾም ጸሎት ድግበረሉ ቦታ ከይደ መጀመሪያ ጊዜ ከይደ ብድሕሪ እኮ ደጋጊመ ከይደለሁ ካብዚ ቀረባይ 40 ኪሎ ሜትር ገለ ውጽ ኢልካዩ ጅኒ መጀመሪያ ጊዜ መስከድኩ ውሸት አቴ ዳሕራይ እቲ መደቀሲ አቴስ ደቂሰ ጸልየ ደቂሰ ስደቀስኩ ልክ ኣብቲ ዓራት ሓደ ናይ ድምጽ ናይ ሩባሲ ናይ ማይ ይስማዕ ዋው ከመይ ዝኣመሰለ ማይ ዳአሉ ገለይለ ተገሪመ ሰሚዩ ድቅስ ከለኻ ድማ ጦምየምሽ ድምጽ ናይ ሪቨር ዳሕራይ ንጎ ቀረባያ ወክ ገረስ ክሪኤት ሪቨር ገለይለ ስተንሲኤ ከይደ ወሪደ ባሊ ነገር አሉ እንተራአሁ ሓንቲ ንእሽተይ ከምዚ ሪቨር ክትብል ዋደይ ትኽእሉ ንክሪድ ከማን ክትከውንስ ዘይተበቀ ጨረር ትብል ማይ ከመይ ኢላ ደኣ ክሰምዓ ክኢለ ዝኩሉ ርሕቀት ካብዚያ ዘለናይ ቦታ ቦሪቨር ቀረበ ስግር ዚያ መንገድ ታ ደቀስኩላ ታ ቦሪቨር ካብዚ አንሲ እቲ አትርሐ ቦግናይ ንሰምዑ ኢና ሕጂ ንምንታይ ተልኩሙኒ ብዙሕ ድምጽ ነው ኣብ ከተማ ዘሎ ድምጽታት ኩሉ ውሂጥወስ ኣብ ክንሱስ ኣይተሰምዑ ኣብቲ በረኻ ደላ ንእሽተይ ማይግን ጸጥ ኣብ ዝበለ በረኻ ስለዘላስ ይስማዕ ስለዚህ ጾም እንታይ ድገብር ተልኩሙኒ እቲ ካለ ድምጽታሲ ተጥፉ ድምጽ ናይ ጎይታ ክትሰምዕ ኣነጽርካ ክትሰምዖሲ you positioned yourself ማለት እዩ ሕጂ ጾም ክባሃል ከሎ እግረ መንገደይ ማለት እዩ ጎይታና ኢየሱስ ክርስቶስ ክትጸልዩ ከለኹምሲ ማዕጾ ጸው ይሉናል ሕጂ ጸይምና ግን እቲ ካለ ነገራት ድማ ደይንጾሞ እንድሕር ኮይና ጽቡቕ አይኮነ ማዕጾ እጸው ክብለና ከሎስ ካብቲ ዓለም ዘለኩም ርክብሲ አቋርጹ ማለት እዩ ሹ ሴልፎን አይነበረን ይሕዋቴ እንበር ሴልፎንኩሙን እጸው መሐለወታ ነራ ሕጂ ማዕጾኻ አጪኻ ሴልፎን ካን ድሕር ኣብታ ቦታ ጸሎትካ እቲኻያ ዓለም ኩሉ መጽያለ ምንም አያጸኻን ዓለም ኩሉ ሲስካያ አቲኻላ እዘን ማዓልታት እዚአን ይሕዋቴ ሰማይ አይገላበጥኒ ገለ ፈቃቅ ድብል ናብዝን ናብትን ዝኸውን የለን ካብ ሶሻል ሚዲያ ካብ ገለ በዘን ማዓልታት እንተቋረጽ ኦፍ እንተገብርና ኣብ ክንዲ እቲ ዜናታትን ገለን አፕዴትስ ና ኢንፎርሜሽናት ገለን ሰማዓሉሲ ናብ ቃሉ እንተነአቱ ቃል እግዚአብሔር እንታይ ይዝብል እንተበልና እንተመርመርና ብኡ ሰብስቲቲዩት እንተንገብሮ ድምጹ አጸቢቅና ክንሰምዕና ይሕዋት ንዘመንና ዝኸውን ዘሳግረና ቃልሲ ክንህዚና ክብረና አምላኽና ይኹን ኢየሱስ ጎይታይ ሙሴ ምርሂት ይረኺቡ ኣብቲ ጸይሙ ድምጽ ሂዙ ንህዝብ አምላኹን ኩሉ ዝኸውን ሂዙ መጽዩ ታንቶ ይዝበልኩኩም ግብረ ሐዋርያት 13 ምስጾሙ ምርሂትዮም ተቀብለው ናይታ ቸርች አካይዳ ድልውጥ ታሪክ ድልውጥ ነገር እዩ ተሰሚዑ ኣብ ክብረና አምላኽና ይኹን ራባይ ዘን ኣብላ ለዝበልኩኩም ኣብ ውሽጥ ድኾና ነገራት ብትሓት ውሽጥ እዩ ስጋ መቅጻ ኣብ ውሽጥ ኣብ ውሽጥና ናይ ውሽጥና ቀለስ እዩ ውሽጥና ኢና ነገር ድምጹ ኣብ ውሽጥ ኢና ነሰማ ጾም ግን ሁነታቱን ይቀይሩ ነገራቱን ይቀይሩ ታሪክ ብጾም ተቀይሩል አካይዳ ህዝብታት ብጾም ተቀይሩል ጸይሞም ናይ አምላኽ ነገርሲ በቃ ኣብቲ ህዝቢ ኣብቲ ወለዶኦምሲ ከመጽመታ ናይ ሰይጣን ድማ አጀንዳታትን አዋጃትን ድማ ገልቢጦም እዮም ክልተ ኤግዛምፕል ትራይ ክበኩ ዮናስ ተፈልጦ ይኹም
نابنا نوي كيدو كخيدون مدبونا يدبرون ግን አምላክ ሊእኽዎ ከይዱ እጂ ክትርጎም ከሎ ብዙሕ ከከብት ትግርኛ እንግሊሽ ገለ ክፈላለ ንኽእል እንዲሁ ግን ብሂብሩ በዕብራይስጥ እታ ትንቢት ይዝዋ ዝመጽ ሸሞንተ ቃላት ድሕሪ 40 መዓልቲ ነነዌ ክትግምጠል እያ እዚኣ ካል ትንቢት ያምጻ ኣብ እስራኤል እኮ ክንደይ ነቢያት ተነብዮም እዮም ሕግለዎም ክንደይ ትርታት ይፈልጡ ሰብነ ነዌ ግን ሸሞንተ ቃላት ድሕሪ 40 መዓልቲ ነነዌ ክትግምጠል እያ ትብል ሓንቲ ትንቢት ሰሚዑ ኩሉ ሰብ ገዛ እርሱ አትሂዱ እቲ ንጉሱ ነዚ ምሰማ ይብለና ጾም አውጁ ኢንፋክት አይኮነን ሰብ ይሉ እንስሳ ሃማና ይብላ ይሉ ኩላቶም ሲጸይሞም ምልስ ይሉ እግዚአብሔር ድማ ተመሊሱዎም ሰሚዕዎም ተፈልጦ ዲኹም በታሪክ 200 ዓመት እታ መንግስት ጸኒሐ ነነዌ ክትግምጠል ዝተባህለት ከተማ ን200 ዓመት ሲታሪክ ለውጦ ጸይሞም ጸልዮም ሲንደቆምን ደቅደቆምን ከማን ከይተረፈሲ በቃ ታሪክ ለውጦም ክብረና አምላክና ይኹን ኢየሱስ ክርስቶስ ጎይታዩ ስለዚህ ክንጸውም ከለናሲ ደገው እንድለዋወጡ ነገራት አለው ካላ አንተ ኤግዛምፕል ከበኩሞ እንቀጽ እንዳዘም አመት አስቴር ትዝኩር ይው ጊዜ አስቴር ታሪክ ከሕጽሮ አሚትን እስራን ሹዓተን ሀገራት አይሁድ ከቀተሉ ሕግ ወጽ አብዘዝ ዘለው አብዘዝ ተረኽቡዎ ቦታ አይሁዳውያን ከቀተሉ ሕግ ወጽ አስቴር ግን ከምዝገራ አና ኢላ መስግራደይ ንሰለስተ መዓልቲ ክጸውም ንስኻትኩሙን አብሱሳ ዘለኹም ድማ ነዘን ሰለስተ መዓልታት ጾሙ ከምቲ ሕግ እኮ አንተ ዘይኮነ ናብቲ ንጉስ ከአትወይ እንተ ሞትኩ ይሙት ይላል በነፍሳት ወራሪታ ጸይሞም ንሳውን ድማ መስዓተ ወሲ ዘንግ ተላኢሉላ ክብረና አምላክና ይኹን ሕጊ ተለውጡ አዋጅ ተገልብጡ ዳራይ ደስ ይዝብለን ንጥቃል እግዚአብሔር ይባረክ በፈጣናት ፈረስ ለተቀዳማይ ሕጊ ዝልውጥ ሕጊ በኢየሱስ ክርስቶስ ስም ወጽዩ ክብረና አምላክና ይኹን ሃሌሉያ አዋጃት ዝግልብጥ በኢየሱስ ክርስቶስ ስም ይውጣልና በኢየሱስ ክርስቶስ ምናልባት ንስኻ ከይፈለጥካዮ ተአውጁልካ ሆነ ኸልዩ በኢየሱስ ክርስቶስ ስም በዘን ማልታት ግና ይገልበጥ በዘን ማልታት ግና ይገልበጥ አብዝብና ዝተአወጀ በኢየሱስ ስም ይገልበጥ በኢየሱስ ክርስቶስ ስም ይገልበጥ ታሪክ ይለወጥ ታሪክ ለውጥ ጸይማአትያ ህዝባ ዲና ታሪክ ድማ ተለውጡ ክብረና አምላክና እዝን ሞት ተፈርደ ህዝቢ ተለውጡ አጀንዳ ተለውጡ አዋጅ ተለውጡ ስለዚህ ይልወጡ ክብለኩም ይለና ይሞዳታ በጾም አወት ይርከብ ወይታና ኢየሱስ ክርስቶስ ከምዚ ልወምሽ ካብት ገረን ጸኒሁም ወረደ ኩላቶም ድማቶም ዘይካቶም ሰለስተ ምስኡ ነሮም እቶም ካልኦት ተረፉሲ ይቃለሱ ነሮም ሓደ አጋንንት ዝሐሱሰ ዳራይ ምሰውጾ ሐቲቶም እዚልዎም በዛይ ጾምን ጸሎትንሲ አይወጽል ገለገለ ነገራሲ እንታይሉ የመስለኩም ጾም የትዩ ጾም ክንውስኸሉልን በጾም ንስጥሮ ነገራት አሉ ደቅ እስራኤል ለመጀመሪያ ጊዜ ከምዝበልኩኩም ከም ህዝቢ እግዚአብሔር አብዘሌዋውያን 16 እዩ ጾም አውጅሎም ከጾሙ ጀምሮም አመት ከምዝነህና ደገብሮ ደለና ድማ ኮርፖሬት ደሆነ ፋስቲንግ በገዛ እርሶም ዘአወጁሉና የመጀመሪያ ተረኽብዎ አመሳፍንት ምዕራፍ እስራ እዚ ኮይኑ ካብ ደቅ ብንያም ክፉ ነገር ገይሮ ትክፉ ነገር ምስገበሩ ኩላቶም ቶም ካልኦት 11 ነገድ ከምዚሉ ስቅንተይልና እዚ ክፉ ክላባ እዩ ናብ ኩሉ ሰብ ናብ ኩሉ ሃገር ናብ ኩሉ ህዝብ ከይመጸ ከሎሲ ነዚ ክፉ እንታይ ክንገብሮይና ከነወግዶ ኢና ይሉ ስለዚህ ንቢንያም ክዋጉዎም ደልዩ ንቢንያም ክዋጉዎም ኢሎም 11 ምስ ሓደም ገጢሞ ምስተዋጉዎም ተሳይሮም ቀጽሎም ተኸዱን አምወዳእታ ግን ከምዚሉ ንጹም ኢሎም ምስጾሙ ሲሮም ሹ እዚ ሕጂ
ናብ ሓድሽ ኪዳን ንመንዝሩ ናይ ውሽጦም ጽያፍ እዮም ድቃወሙ ዝነበሩ ናይ ውሽጦም ሓደ ክፉ አምላኽ ባህደ ይብሎ ነገር እግዚአብሔር ደይ ከብረሉ ነገር ካብ ውሽጦም ዳሕራይ ድማ ልማድ ከይከውን ናይቲ ሃገር ናይቲ ህዝቢ አካይዳ ከይከውን መታን እዮም ድቃወሙ ነይሩ ንሕና እውን ድማ ገለ ዝቃለሰና ነገር ንእግዚአብሔር ዘይኽብር ንጎይታ ባህደ ይብሎ ነገር ሲ ክንጻውም ከለና ክንስዕሮ ንጅምር ክብረና አምላኽና ይኹን እርድታት ይስበ ገዚኡ አጥኢቱ በቃ ደሐዘና ዘበለ ነገር ሲ ዘጎበጠና ክንሰብሮ ንጅምር ክንገዝኦ ንጅምር ክብረና አምላኽና ይኹን ብሬክ ስሩ ይርከብዩ ብጾም አወታሎ ብጾም ክብረና አምላኽና ይኹን አብካላይ ዜና ድማ ምዕራፍ እስራ ዝታሪክ ተዝክሩ ወይ ሰለስተ ህዝብታት መጽዮሞን ዮሳፍጥ ኢሎሞ ዜና ሰሚ ድንገት ሓደ መዓልት ሰለስተ ህዝብታት እና መጽኻ የሚሎም ብእግርን ተመጽስ ክንደይ ኪሎሜትር ይገለ ኢለስ ካብት ዘዘለው ሓደ ጊዜ አጽነዩ አቡሽ ተኸልታ ሰለስተ መዓልት ወተሐደራት በሙሉም ሲከመጹ ኹሉ ያዝ ኦንሊ a day or so ናብ ወተሐደራት ነጠናኽር ከምዝ ንግበር አይበለን ዮሳፍጥ አብ ቅድመ እግዚአብሔር ወዲው ጾም አውጁ ጾም ምስ አወጀ ክጸውም ክጽልይ ምስ ጀመረ አራይ ክጸውም ካላይ ዜና ምዕራፍ እስራ አለኩም ክልተን ሰለስተን ጾም ተአውጁ አብ እስራን አብ 12 ድማታ ጸሎት ደስ ብለን ጸሎት አላ እንታይሎም መስለው ወአምላኽና እዩ አይተፈርዶም እንዲኻ ነናስ አብ ቅድም ዝመጸና ዘሎ አቢ ጭፍራ ኃይል ይብልና እንታይ ከም ንገብርካ አይንፈልጠኒና እንትና ገና ናባኻ ይጥምታል ጾም ክትውጅ ከለኻ እንታይ ያትብል ደለኻ የእንታይ ናባኻ ይጥምታል እቲ ከም ዝዝበልዎ አምላኽ ድማ ይሕፈሮም እና ጾሙ ከለኹ ምኽሪ ሂብዎ እንታይ ኢሎም መስለኩም ተማኺሩ ምስቲ ህዝቢ ይብለና መዘምራን አቆም አብ ክንደ ኖርማል ውግእሲ ዝዝምሩ ክዳን ተኸርኑ ምህረቱን ዘላለም ይዝብሉ ሰባት አደይቦ እግዚአብሔርካ አወት ይብዎም ናሓድ ህዶም ነቲኦም ሲ አዛቢኡ እናቀጸልኩም ክትከዱ ከለኹ ደገርም እዩ እትምርኮ ሽኡ ድረኸብዎሲ ሰለስተ መዓልት ሙሉእሲ ገፊፎም ደይወድኡዎ ምርኮ ረኺቦም ክብረና አምላኽና ይኹን አብዛ ዓመት እዚ ምርኮኹም ክምለስዩ በኢየሱስ ክርስቶስ ስም ምርኮኹም ክምለስዩ ደጌታ ጸላእትኹም ክትወርሱ ይኹም ጸላእትኹም በኢየሱስ ስም ክግዝኡልኩም እዮም በረኽቶም ድማ ክትረግጹ ይኹም ናይ ውሽጢ ይኹን ናይ ደገ ምግዛዕ ዘአበየ በኢየሱስ ክርስቶስ ስም አብዛ ዓመት እዚ አግን ክስበርዩ ብሽም ኢየሱስ ክስበርዩ አንታ ክስበርዩ በኢየሱስ ስም ክስበርዩ የማና ይድኩም አልሉሞ በኢየሱስ ስም ይሰበር በልዎ በኢየሱስ ስም ይሰበር ዘግወጠና ይሰበር ንዘመናት ዝገዛና ይሰበር ደድነና ይሰበር በኢየሱስ ክርስቶስ ስም ይሰበር አወት ይርከብዩ ክብረና አምላኽና ይኹን ኢየሱስ ክርስቶስ ጎይታዩ ኢየሱስ ይሩልናል ክብረና አምላኽና ይኹን ነዘዝ ሰዓረ ሂዝና በኢየሱስ ክርስቶስ ስም ተሰረት አብ ህይወት ነፍስ ወከፍና ድማ ጉድ ክንገብሮ ክነረጋግጹና ኢየሱስ ጎይታዩ ክብረና አምላኽና ይኹን ወእስራኤል ብፁዕ ኢኻ በእግዚአብሔር ዝድሓነ ማን ይኸማኻ ክብረና አምላኽና ይኹን አታ ብፁዓቲና ጸላእትኻ ክግዝኡልካ በረኽቶም ድማ ክትረግጽ ኢኻ ወእስራኤል ብፁዕ ኢኻ በእግዚአብሔር ዝድሓነ ማን ይኸማኻ ታዩ ዝብሎም ዘሎ ካብ ግብጽ ዘውጽአኩም ካብ ፈርዖን ዘድሓነኩም ክብረና አምላኽና ይኹን አበረኻ ተሰኪሙ ሃልዩ ዘምጽአካስ ማን ዲዩ ክብረና አምላኽና ይኹን ብፁዕ ኢኻ እስራኤል ንሱ ኢልዎም ዋልታ ሓገዝካይ ዋልታኻ ተኸላኸለልካ ሴፍ ድማ ሃበንካይ እታዓቱ እናሳዕርካ ትኸይድ ሴፍካ ንሱ ክልተ ነገራት ዋልታ መከላኸልዩ ሴፍ ድማ መሕረሚ እዛ ዘዳግም 33:29 ሙሴ ዝበሎም ቃልኮ ኮይናኮ ከምቲ ዝበሎም እቲ ዋልቶኦም ዝኾነ ሴፎም ዝኾነ አምላኽ ካብ ግብጽ አውጽይዎም አድሂንዎም ከምቲ ዝበሎም ድማ ንከነአን አግዚእዎም ኢያሱ አብ ኢያሱ ምዕራፍ 10 ሊትራሊ ኮ ያግቢርዎ ነው ኢልዎም ደቅ እስራኤል አብ ክሳድቶም ነገስታት ሲንታይ ግበሩ ርግጹ በረኽቶም ክትረግጽ ኢኻ ዝተባሃለሲ ረጊጹ ክብረና አምላኽና ይኹን ንአና ድማ ዝኾነ ይኹን አይነት በሪኽ
አባ አምሮና ዝተደራጆ ይሁን አብት ዙሪያና ዘሎ በኢየሱስ ክርስቶስ ስም አነ ይብላለሁ ክርገጽዮ ክብረና አምላክና ይሁን ክርገጽዮ ናይ ሰላም አምላክ ሃሌሉያ በኢየሱስ ክርስቶስ ስም ንጸላኢና አብ ተሕተ እግርና በኢየሱስ ስም ቀጥቂጥወዩ ከቀጥቀጥዮ ክብረና አምላክና ይሁን ከቀጥቀጥዮ በኢየሱስ ክርስቶስ ስም ክብረና አምላክና ይሁን ወእስራኤል ብጽይኻ እግዚአብሔር ዘደሃነ ህዝቢ መን ይከማኻ زي مدحنا እናዘከርና ድማ አብ ቀራንዮ መስቀል ዝተቆረሰልና ስጋ ዝፈሰሰልና ደም ንስዕረትና ወይ ድማ ንምአወትና ርግጽ ዝገበሮ ኪዳን እናዘከርና ክንወስድና መዘከርታይ ግበርዎ እንዲሉና ክንዝክርና እግዚአብሔር ይባረክ